ወረርቲ ሓይልታት ኣብ ዝርከብሉ 6 ወረዳታት ደቡብ ትግራይ ሓደሽቲ ናይ ወረዳ ቤተ ክህነት ስራሕ መካየድቲ ከም ዝተሸሙ ተፈሊጦም እቶም ቅድሚ ሕዚ ኣብቲ ቦታ ዝነበሩ ስራሕ መካየድቲ ይኹኑ መነኩሳት ካብ ሕጊ ወፃኢን ተገንጻላይን ዝኾነ ናይ መንበረ ሰላማ ተኸተልቲ ይኹም ተባሂሎም እዮም ተላዒሎም እቶም ሓደሽቲ ዝተሸሙ ድማ ኣብተን ወረዳታት ንዝነብር ህዝቢ ኣብ ቤተ ክርስቲያን ኣስተምህሮ ብምሃብ ናብ ኣምሓራ ክልል መቕያር ተልእኾ ተዋሂብዎም ናብ ስራሕ ኣትዮም ኣሎም እዚ ተጋሩ ናይ ሃይማኖት ኣቦታት ካብቲ ከባቢ ናይ ምብራር ተግባርን ቤተ ክርስቲያን ኣብ ፖለቲካ ኣትያም ነቲ ህዝቢ ናይ ኣምሓራ ኣብ መቕያር ስራሕ ዘሎ ስራሕ በሲኖዶስ ቤተ ክርስቲያን ኦርቶዶክስ ኢትዮጵያ ዝፍለጥ ኮነ ተባሂሉ ዝስራሕ ምዃኑ እውን እዩ ንምርግጋጽ ተኻኢሉ ዘሎ ብቅድሚ ትማል ዕለት 6 ታሕሳስ 2016 ዓመተ ምህረት ኣብ ከተማ አላማጣ ኣብ ዝተግበረ ኣኼባ ናይቲ ከባቢ ጠቅላይ ቤተ ክህነት ነቲ ሃገረ ስብከት ንምጥንኻር በጀት ብምምዳብ ሓደሽቲ ናይ ወረዳ ቤተ ክህነት ስራሕ መካየድቲ ክሽየሙ ገይሩ እዮም እቶም ቅድሚ ሕዚ እቶም ኣብ ትሕቲ ጸላእ ዝርከቡ 6 ወረዳታት ከተማ አላማጣ ማእኸል ብምግባር ሃገረ ስብከት ኮይኖም ስራሕ ምጅማሮም እውን ዝፍለጥ እዮም ራብዓይ ዙርያ ስሉሳዊ ድርድር ግድብ ህዳሴ ኢትዮጵያ ግብፅን ሱዳንን ኣብ አዲስ አበባ ይካየድ ከም ዘሎ ተፈሊጦም ንኢትዮጵያ ዝውክል መራሒ ጉጅለ ድርድር አምባሳደር ስለሺ በቀለ ኣብ ዕላው ገጽ ትዊተር ኣብ ዘውፅኦ ሓበሬታ ኣብ አዲስ አበባ ዝካየድ ዘሎ ስሉሳዊ ድርድር ኣብ ዝሓለፈ ሳልሳይ ዙር ንዝተኻየደ ዘተ ንምጥንኻር ዝዓለመ ምዃኑ እዩ ኣመላኺቱ ዘሎ ብናይ ቴክኒክ ጋንታ ዝቐረቡ ነጥብታት ምስ ቅድሚ ሕዚ ዝተገበረ ዘተን ምስ ዘተ ሚኒስትራትን ብምውሃድ ሓበራዊ ውፅኢት ንምምዝጋብ ጻዕሪ ከም ዝግበር ዘመላኽቱ ኮይኑ ኢትዮጵያ በዙርያ ግድብ ህዳሴ ዝተኸተመ መትከላዊ ስምምዕ መሰረት ብምግባር ናብ ድርድር ከም ዝኣተወት እቲ ኣምባሳደር ኣብ ሓበሬትኡ ኣመላኺቱሎም ኢትዮጵያ ኣብ ሩባ ኣባይ ሓበራዊ ፍትሓዊ ኣጠቓቕማ ዘለዋ መርገፂ ክትቅጽል ምዃና ዝገለጸ ኮይኑ ኣብ ካይሮ ግብጽ ዝተኻየደ ሳልሳይ ዙር ስሉሳዊ ድርድር ግድብ ህዳሴ ገለ ምዕባልን ምርዳእን ከም ዝተረኣየ ኣምባሳደር ኢትዮጵያ ኣብ ኣሜሪካን ሓላፊ ጉጅለ ድርድር ኢትዮጵያን ኣምባሳደር ስለሺ በቀለ እዩ ገሊጹ ዘሎ መስርሕ ድርድር ከም ዝቕጽልን ራብዓይ ዙርያ ስሉሳዊ ድርድር ኣብ ወርሒ ታሕሳስ ኣብ አዲስ አበባ ከም ዝካየድን ኣብቲ ጸብጻብ ተኻቲቱ ዝነበረ ኮይኑ እቲ ብ12-13 ጥቅምቲ 2016 ዓመተ ምህረት ኣብ ከተማ ካይሮ ግብጽ ዝተኻየደ ስሉሳዊ ድርድር ንሳልሳይ ግዜ ዝተኻየደ ኮይኑ ቀንዲ ጠመተ ናይቲ ድርድር ድማ ኣብ ሕግታትን ስርዓታትን ምምላእን መፍሳስን ማይ ናይቲ ግድብ ምንባሩ ኣብ ስምምዕ ከም ዘይተበጽሐን ክግለጽ ጸኒሑ እዩ ቀዳማይን ሳልሳይን ዙር ዝርርብ ኣብ ካይሮ ዝተኻየደ ቀዳማይ ሚኒስትር አብይ አሕመድን ምስ ፕሬዝዳንት ግብጽ አልሲሲ ድሕሪ ምዝርራቦምን መስርሕ ድርድር ኣብ ውሽጢ 4 ዋርሕ ክዛዘም ምስተስማዕምዑን እዩ እቲ ሎሚ ድማ ኣብ አዲስ አበባ ራብዓይ ዙር ድርድር ኣንጊዳ ዘላ እቲ ቅድሚ ሕዚ ዝተኻየደ ዝርርብ ዕውት ስለ ዘይነበረ ብዝተቐየረ መርገፂ ኢትዮጵያ ብምባል ግብጽ በተደጋጋሚ ክሲ ከም ዘቕረበት ዝፍለጥ እዮም ግብጽን ሱዳንን ኣብ ጉዳይ ዓብይ ግድብ ህዳሴ ዘለዎ ተቃውሞ ብምግላጽ ኣብ መንጎ ሰለስቲአን ኣብ ዙርያ እቲ ግድብን ቀያዳይ ዝኾነ ስምምዕ ክግበር ክጽዋዕ ጸንሐን ትኾና ብፍላይ ግብጽ እዚ ጉዳይ ክትደፍኣሉ ንኢትዮጵያ ክሳብ መፍረራሕ ዝበጽሕ መግለጽታት ከተውፅእ መጽናሓ ዝዝከር እዩ ጊዜያዊ መምሕዳር ትግራይ ዜጋታቱ ከድሕን ጻውዒት ቀሪቡሎም ውግእ ሱዳን እናተስፋሕፈሐ ይኸይድ በምህላው ኣብ ሱዳን ዕቁባ ሓቲቶም ዘለው ተጋሩ ኣብ ከቢድ ናይ ጸጥታ ሓደጋ ወዲቆም ከም ዘለው እዩ እቲ ካብቲ ከባቢ ዝተረኸበ ሓበሬታ ኣመላኺቱ ዘሎ እቶም ዕቁባ ዝሓተቱ ነበር ኣባላት ምክልኻል ሰራዊት ኢትዮጵያ ኣብ ሱዳን ዓቀብ ሰላም ዝነበሩ ተጋሩ ካብ ምዕራብ ትግራይ ተሰዲዶም ናብ ሱዳን ብምእታው ዕቁባ ሓቲቶም ዘለው ሲቪላት ተጋሩ እውን እንትኾኑ እዚኦም ተደሚሮም ኣብ ዝተፈላለዩ ማዓስከራት ከም ዘለው ዝፍለጥ እዮም ኮይኑ ግን ሕዚ እቲ ውግእ ናብ ዘለዎ ከባቢና ሰፍሒ መጸ በምህላው ኣብ ከቢድ ሻቅሎት ተሸሚሞም ይርከቡ እቲ ካብ ካርቱም ልዕሊ 150 ኪሎ ሜትር ርሕቀት ትርከብ መዲኒ እትበሃል ቦታ ዝነበሩ ዕቁባ ዝሓተቱ ተጋሩ ድማ ናብ ገዳሪፍን ከሰላን ክግዕዙ ውዒሎም ከም ዘለው ተፈሊጦም ብፍላይ ናብ ገዳሪፍ ዝኸዱ ዘለው ተጋሩ ቁጽሮም ብርክት ዝበሉ ከም ዝኾኑን ኮይኑ ግን ገዳሪፍ እውን ውሑስ ከም ዘይኮነትን እቲ ውግእ ናብ መዲንና ሰፍሒ መጸ በምህላው ብዙሓት ስደተኛታት ተጋሩ ይንገላትዑ ከም ዘለው እዮም እቶም ጸብጻባት ኣመላኺቶም ዘለው ብፍላይ ከሰላ ንኤርትራ ቀረባ ብምዃኑ ናይ ሱዳን ፍሉይ ሓይሊ ምስ ኤርትራ ዘለዎ ጽኑዕ ርክብ እቲ ውግእ ናብቲ ከባቢ ተመጺሞ ድማ ናይ ሱዳን ፍሉይ ሓይሊ እቲ ከባቢ ተዓስኪሩ ናይ ኤርትራ ስለያን ነዚኦም ጠሊፉ ናይ ምውሳድ ተኽእሎ ክህልዎም ከም ዝኽእል ኣብ ሱዳን ዕቁባ ሓቲቶም ዘለው ተጋሩ ይገልጹለው ዛጊድ ብዘሎ ሓበሬታ ኣብ መደኒ ዝነብሩ ስደተኛታት ተጋሩ ናብ ከሰላን ገዳሪፍን ዳግም ከም ዝተሰደዱን እዚ ጭቡጥ ሓበሬታ ብምዃኑ ድማ መንግስቲ ትግራይ ዜጋታቱ ናይ ምድሓን ስራሕቲ ክሰርሕ ይግባእ ተባሂሉሎም በዚን ተቐጺሉ ድማ ኣብ ሱዳን ዝተወልዐ ሓዊን ህዝብና ከይልክሞ ብሕዚኡ ናይ ምድላው ምዕራፋት ምውጋን ከም ዝግባእ ዝግለጽ ዘሎ ኮይኑ ህዝብና በመሰረት ውዕል ፕሪቶሪያ ናብ መረበቱ ክምለስ ምግባርን እዚ እንተዘይሰሚሩ ድማ ምስ ዓለም ለኸ ገበርቲ ሰናይ ትካላት ተዘራሪብካ ህዝብና ዝድሕነሉ ቅልጡፍ ምዕሩይን መስርሕ ምድላው የድሊ ዝብሉ ርእይቶታት ይበራኸቱሎም
ኣብ ትግራይ መሰረታዊ ሕቶ ህዝቢ እንደርታ እንተዘይ ተፈቲሑ ናይ ባዕለይ እንደርታ መሰረት ዝገበረ ክልል ክምስርት እየ ዝበለ ውድብ ትንሳኤ ሰብዓ እንደርታ ብብሔራዊ ቦርድ መረፃ ኣፍልጦ ከም ዝተዋህቦ ተፈሊጡሎም ህዝባዊ ምንቅስቃስ ሓርነት ወላይታ እውን ኣብ ቦርድ መረፃ ሕጋውያን ፖለቲካውን ውድባት እየን ክብል ኮሚሽን ቦርድ መረፃ ኢትዮጵያ ዕለው ገይሩሎም ቦርድ መረፃ ኢትዮጵያ ውድብ ትንሳኤ ሰብዓ እንደርታን ህዝባዊ ምንቅስቃስ ሓርነት ወላይታን ናይ ሕጋዊ ፖለቲካዊ ውድባዊ ምስክር ወረቀት ከም ዝሃበ እዩ ገሊጹ ዘሎም ሃገራዊ ቦርድ መረፃ ኢትዮጵያ ትንሳኤ ሰብዓ እንደርታ ፓርቲ ከም ሕጋዊ ክልላዊ ውድብ ምስክር ወረቀት ዝሃበ ኮይኑ ማዕረ ማዕሪኡ ድማ እቲ ቦርድ ንውድብ ምንቅስቃስ ሓርነት ህዝቢ ወላይታ ከም ሕጋዊ ሃገራዊ ውድብ ምስክር ወረቀት ሂቡሎም ብ4 ታሕሳስ 2016 ዓመተ ምህረት ክልቲኦም ውድባት ናይ ፖለቲካ ሰልፊ ምትእስሳር ምስክር ወረቀት እዩ ተዋሂብዎም ዘሎም ኢትዮጵያ ኣብ ቀይሕ ባሕሪ ህላውኣን ምርግጋጽ ኣብ ትገብሮ ዘላ ጻዕሪ ሕቡራት ኤምረት ዓረብ ዓብይ ግደ ትጻወተላ ተባሂሉሎም እቲ ስዊዝ ካናል ስራሕ ካብ ዝጅምር 1869 ዓመተ ፈረንጅ ጀሚሩ ንንግዲ ዓለም ቁልፊ መተሓላልፊ ዝኾነ ቀይሕ ባሕሪ ንዘባውን ዓለማውን ሓይልታት እውን ተገዳስነትና ወሳኸን ትኸይድ ኣብ ልቢ ቻይና ድማ ከም ወሳነ መስመር ንግድን ወተሃደራዊ ዕላማን ጌራ እትወስዶ ናይ ጂኦፖለቲካዊ ውድድር ኣብ ምብራቕ ኣፍሪቃ ንፍቀ ክቢ ኣብ ዝሓለፈ 10 ዓመታት ዝያዳ ይምዕብል ንሓየለ ይኸይድን ከም ዘሎ ተንተንት እዚ ዞባ ክገልጹ ጸኒሖም ኣለዎም ከምኡ ስለ ዝኾነ ድማ ካብ ጅቡቲ ብቀይሕ ባሕሪ ኣቢሉ ክሳብ ማእኸላይ ባሕሪ ጎኒ ጎኒ ወተሃደራዊ ህላዊ ቻይና ናይ መሰረተ ልምዓት ወፍርታት ምስፍሕፋሕን ካልኦት ሓይልታትን እውን ዝያዳ ንጡፋት ኮይኖም ኣለዎም ከም ቀንዲ ኣብነት ድማ ወተሃደራዊ ህንፀት ኣብ ቀይሕ ባሕሪ ግብፂ ኣብ 2021 ዓመተ ፈረንጂ ብምህናፅ መደበር ሓይሊ ባሕሪ ዝገበረቶ ዓብይ ምስፍሕፋሕ እዮም ብደቡብ ርሒቑ ኣብ ዝርከብ ወደባት ሱዳን ኣብ ትሕቲ ጂኦፖለቲካዊ እቲ ዞባ ብፍላይ ድማ ቻይና ኣብ ምሕዳስን ምግፋሕን ምዕሩፈ ነፈርቲ ኮንቴይነርን ፖርት ሱዳን ኣካል ናይቲ ዞባ ምስፍሕፋሕ ሓደ ኮይኖም ኣብዚ ከባቢ ንጥፍቲ ዝኾነት ሕቡራት ኤምረት ዓረብ እውን ኣብ ሎጂስቲክስን ፖርት ሱዳን ብምስታፍ ኣብ ማእኸላይ ክፋል ቀይሕ ባሕሪ ተረኣ ክትጻወት ትደልላ የመን ብደቡብ ባብ ኣልመንደብ ከምኡውን 50 ሚኢታዊት ብጽሒት ኣብ ፕሮጀክት ወሽመጥ ስዊዝ ካናልን ኣብ ሰሜን ድማ እዚ መርገፂ ሕቡራት ኤምረት ዓረብ ኣብ ዙርያ ቀይሕ ባሕሪ መራኽብ ብዝምልከት እዩ እናሰፍሐ መጽኡ ዘሎ ኢትዮጵያ ካብ ቀረባ እዋናት ነዘም ኣብ ዙርያ ቀይሕ ባሕሪ ዘለዋን ህላውአን ከረጋግጻ ዝደልያ ሃገራትን ተኣኻኺባ ብዛዕባ ወደብ ዓለም ለኻዊ ክኸውን እናሰርሐት ኮይና እታ ኣብ ኩናት ሕድሕድ ሱዳን ንሰራዊት ጀነራል ሐምዳን ዳገሎ ብምድጋፍ ትኽሰስ ዘላ ኤምረት ዓረብ ሕልሚ በዓላን ኢትዮጵያን ግሁድ ክትገብር ኩለ መዳይ ጻዕሪ ትገብር ከም ዘላ ዘኒዩ ዓረብ ዝተባህለ ማዕኸን ዜና ሒዝዎ ዝወፀ ስፍሕ ዝበለ ጸብጻብ ኣመላኺቱሎም ሱዳን ብተወሳኺ ኣብ 2018 ዓመተ ፈረንጂ ምስ ቱርክ ን99 ዓመታት ጸንሕ ስምምዕ ብምፍራም ንወደብ ቀይሕ ባሕርን ስዋኪንን ንምሕዳስን ንሲቪላውያንን ወተሃደራዊ መራኸብን ዝድግፍ ተፋሰስ ባሕርን ምህናጽ ንኣንካራ ዘባው መዝለሊ ሂብዋ እዮም ካብ ደቡብ ንላዕሊ ወደባት ኤርትራ እውን ዘባውን ዓለማውን ተገዳስነት ብምስሓብ ኤምረት ዓረብ ኣብ ኤርትራን የመንን ንጸረ ውሑት ወተሃደራዊ ንጥፈታት ዝድግፍ መደበር ከም ዘለዋን ከምኡውን ተጻዋቲት ዘይኮነት ሞስኮ ኤርትራዊ ማእኸል ሎጂስቲክስ ከም ተጣይሽ ኣብ 2018 ኣፍሊጣ ነይራያ ሩስያ ኣብ 2010 ዓመተ ፈረንጂ ምስ ካርቱምን ን25 ዓመታት ጸንሕ ስምምዕ ንመራኸብ ውግእ ሩስያ ዝኸውን መሰለጥያን ምህናጽ ሓሳብ ብምቕራብ ኣብ ፖርት ሱዳን ተገዳስነት ኣርኣያ ይኹን እምበር ኤምረት ዓረብን ኣሜሪካ ንካርቱም ሞስኮ ካብቲ ዞባ ንኽትወፅእ ጸቕጢ ብምግባር ኣብ 2011 ዓመተ ፈረንጂ ሱዳን ነትውዕል ኣቋሪጾት እያ ስለዚ ድማ እዩ ኣብ ዙርያ ቀይሕ ባሕሪ ኣብ ዝርከቡ ስትራቴጂካዊ ቦታታት ናይ እግሪ ምትካልን ቃልስታት ዝዓቢ ዘሎ ኣሜሪካ እውን ኣብኡ መርከባት ሓይሊ ባሕሪ ትሃነጽ ከም ዘላ ዝፍለጥ እዮም ዕጡቋት ሑቲ የመን ንመርከብ ጋላክሲ ሊደር ካርጎ ኣብ ገማግም ቀይሕ ባሕሪ ሁደይዳ ተባሂሉ ብጽዋዕ ከባቢ ብ10 ሕዳር 2013 ዓመተ ፈረንጂ ኣብ ቀይሕ ባሕሪ ነታ መርከብ ክሕዝዋ ከለው ዘርኢ ቪድዮ ናብ ዓለም ዘርጊሖም እዮም ኣብ ቀይሕ ባሕሪ ኩናት ጋዛ ካብ ዝጅምር ንድሓር ወተሃደራዊ ንግዳውን መራኸብ ዘሳተፈ ጎንፅታት እናወሰኸ ብምምጻእ እዚ ድማ ኣብ የመን ዝርከቡ ዓመጽቲ ሑቲ ንንግዳዊ መራኸብን ሓይሊ ባሕርን ምጥቃዕ ዘጠቓለለ ምዃኑ ተፈሊጡ እዩ እዚ ኣብ ልዕሊ እስራኤል መጥቃዕቲ ሰብኣልቦ ነፈርትን ሚሳይላትን እውን ዝተኻየደ እንትኸውን እቲ ኣብ ጋዛ ዝካየድ ዘሎ ጎንፂ ናብ ቀይሕ ባሕሪ ዝዘርግሐ ኮይኑ ብመንገዲ መሻርክታ ሑቲ ኣቢላ ዝተሳተፈት እንትኸውን ኣሜሪካ ድማ ኣብቲ ዞባ ሓይሊ ዕማም ባሕሪ ኣጣይሻላ ኤምረት ዓረብ ኩናት ሱዳንን ኣብ ልዕሊ ደቡባዊ እስራኤል ዝፍጸም ዘሎ መጥቃዕትን ነቲ ኣብ ምዕራባዊ ገማግም ባሕሪ ስዑድ ዓረብ ንዘለዋ ስትራቴጂካዊ ዕላማታት ኣብ ሓደጋ ዘእቱ ብምዃኑ ቁጠባኣ ንምብዛሕ ድማ ዝተደፋፈት ንግስነት ኣብቲ ከባቢ ጸጥታዊ ዝምድናታት እሕይላላ ኣብ ቀይሕ ባሕሪ እውን ንዘለዋ መርከብ ከምኡውን ምስ ኣሜሪካ
ዝምራሕ ሓይልታት ሓዊሱ ንብዙሕነታዊ ተበግሶታት ክትድግፍ ትረአላ ኣብ ዞባ ቀይሕ ባሕሪ ምርግጋ ንብዙሓት ውጥናት ልምዓት ኤምረት ዓረብ ንምስልሳልን ከም በዓል ኢትዮጵያን ኤርትራን ዝፈላለዩ ኩርናዕ ብምጥቃም ኣብ ሱዳን ንሰራዊት ሓምዳን ዳገሎ ከምኡውን ኢትዮጵያን ኣድላይ ዘበለ ፋይናንሳውን ወተሃደራውን ሓገዛት ተበርክተላ ተደጋገምቲ ፍኸራታት ኢትዮጵያ ናብ ተግባር ክሽረፉ ሰሙናት ዝቀረዩ ክሳብ ዝመስል ሓይሊ ኣየር ኢትዮጵያ ንምዝማን እውን ወተሃደራዊ ኣታሼታት ኣተኣኻኺባ ኣብ ጎድኒ ኢትዮጵያ ምስላፋ ኣብ ሰማያት ቢሾፍቱ ኣመስኪራ እያ